سلام سلام عبزز اللخمو سلام طعنان رهوان قسانتن منيلكم زخبركم تخاتاتلتي سينما سمرة عبز حلفة سمون عب كتما أسمرة عب تاريخاوي هنطا كرسي فيا تاغليرو نهزبي كفوت زنبرة ناي اوت دور مالت ناي دقة مرئيت باقن قدي خدانن مالت فاشن شو تخايدو نيرو عب استفلاليو محبراوي مراقبيتات بفلاي دما عب تيك توكن ناي فيسبوك ريلز فيديون ناي يوتيوب شورت فيديون كتعزبوو كأنيخم اللخم بزعبات مرئيت زيكونا بزعباتي نت مرئيت زقربولو هنطا فيا تاغليرو إنا قلق نبلكم كم استعزبكمو كاب مهندساوي قدي صباقيون ترئيتون حليفو بتستقبرلو ناي استفلاليو حبرتات زلوو ناي برهان مشلميتات ازيو وكيويو نلومي كابتي دقاوي صباقيو زبلت وشتاوي صباقيو مالت تاريخو بخفيلو كنقربولكم إنا سناي مكتتال سعبونا عب كتما اسمرا حدا خابتوم ازيو زدنصون عب عالم فلوط زخونن هنصا يركب هنصا فيا تاغليرويو از هنصا زي بندفي اير بلين زتهانص معدلي نداد خوينو عب 1938 بإيطالياوي مهندس جوزيب بيتازيو تسريحو از هنصا زي ابنتاوي مرآيا نايتي فوتوريست زبحال قد هنصا خوينو نفتنه تكنولوجي زنصبارقيو هنصا فيا تاغليرو كم معدلي نداد خوينو نخجلجل كوانت تندفه بيتازجن كابو حليفو كمر آيانا يمتعي معبالة تكنولوجي غير يسرحوا اتهنتا حدا ما أكلاي جنب زلوا خوينو بخلته وجن كم ناي اير بلين أخناف زلوام 15 متر زنوحاتهم بكونكريت استسرحو متلاليتات حزيلو يركب اتجنبي بيت صحفتاتن كالق مجلجليتاتن زحزيوم أبجزي هنتاتو بعد مزتا ختما نتوم أخناف اير بلين مثل زلوام متلاليتات دقفتي أعنود كجبرلهم حتيتو نيرو بيتازجن اتوم أعنود ايرلينيوم بمبال نتي تقاومو بترينة أقوى تاريخ كم زنقرنا بيتازي نتي تقاط أري هنطا أعنود كجبرلهم سأزازة ازوم دقفتي أعنود انت زي آلي خيام كقتلك بمبال كم زفرارحون عبمو داتا اتوم أعنود دحرم إليهم اتوم أخناف بزيت أقم كم زتنحني فلات زفت أميزي نبيتازي كساب كندي بندفو يتأمامن كم زنبرة زر يوم اتناي اير بلين ندفي مستي عبتك زيتي زنبرة فاشيشتاوي سرعات موسوليني نزنبرو وتهدراو حيلن فتقران متأسسار كم زنبروون زملكتيو زهنت ازي كم حدا خابتوم زبلتو ابنتات ناي ارت ديكو هنتاتات ابس مرايو عبكالاي وق عالم اتهنتا ببومباتات انجليز متقعتي وريدو كوانت نبرة بزح كيتو قد كترف كيليو እዚ ድማ እቲ ህንጻ ክሳብ ክንደይ ጽኑዕ ኮይኑ ከም ዝተሰርሐ ዘረጋግጽዩ ሎሚ ህንጻ ፊያት ታግሌሮ ንኣገልግሎት ዘይኮነ ከም ታሪኻዊ ሃብትን መስሕብ ቱሪዝምን ኮይኑ የገልግል ኣሎ እዚ ህንጻ እዚ ኣብ 2003 ዳግመ ጽገና ዝተገብረሉ ኮይኑ ካብኡ ንኔው ብሕጊ ዝኾነ ለውጢ ንኸይግበረሉ ዝተኸልከለ እዩ እዚ ድንቂ ህንጻ እዚ ሓደ ካብቶም ቀንዲ ረቑሒታት ንኣስመራ ኣብ 2017 ከም ሞደርኒስት ሲቲ ብዩኔስኮ ኣብ ዝርዝር ቅርስታት ዓለም ንኽትስየም ዝገበረ እዩ በዚ መሰረት ህንጻ ፊያት ታግሌሮ ታሪኽን ስነ-ጥበብን ቴክኖሎጂን ዝሓቆፈ ናይ ኣስመራን ኤርትራን ሓበንን መንነትን ኮይኑ ይነብር ኣሎ እዚ መስተንክራዊ ህንጻ ፊያት ታግሌሮ ካብ ንድፉ ክሳብ ህንጸቱ ንምዝዛም ብዙሕ ግዜ ወሰደን بتوسخي عب هنصتو زتساتفو سرحتنياتاتون ببزحي إيرتراويان يم نيرم هنصا فيات تاغليرو عب مونغو 1937 1938 تهانيتو ازي اتي ندفي تداليو هنصت كاب مجمار كساب مززام استات حد عمد كم زوسده يزحبر عبت وانتي اسمرا عب تحتي ممحدار ايطاليا خوينا بيكولا روما مالت نيشتو روما تباهيلا كتصوا عب جمرتلو بلوت هنصاتات بقلطف يسرح نبرو እዚ ህንጻ ኣብ 1938 ብወግዒ ተመሪቑ ኣብ ህንጻ ፊያት ታግሌሮ ከምኡን ኣብቶም ካልኦት ኣብ ኣስመራ ዝተሰርሑ ናይ ኢጣልያ ህንጻታት እቶም ቀንዲ ጉልበት ዘበርከቱ ኤርትራውያን ሰራሕተኛታት እዮም ነይሮም ኣብቲ እዋን እቲ ዝነበረት ኣስመራ ቁልጡፍ ምስራሕ ፕሮጀክትታት ህንጻ ስለ ዝነበራ ብዙሓት ኤርትራውያን ካብ ገጠራት ናብ ከተማ ብምምጻእ ኣብ ዝወፍር እዚ ይሰርሑ ነበሩ
ክኢላታት ከም ዝሕብርዎ ኣብ 1904ታት ኣብ ኣስመራ ኣብ ህንጻ ይሰርሑ ካብ ዝነበሩ ሰባት ቁጽሪ ኤርትራውያን 39,300 ክኸውን እንከሎ ናይ ኢጣልያውያን ድማ 8,380 ጥራይ እዩ ነይሩ። እዚ እቶም ብኢጣልያውያን መሃንድሳትን ሓለፍትን ዝንደፉ ህንጻታት ብኤርትራዊ ጉልበትን ሞያዊ ክእለትን ከም ዝተሃንጹ ዘረጋግጽ እዩ። እቶም ሰራሕተኛታት ካብ ዝተሓተ ደረጃ ናይ ጉልበት ስራሕ ክሳብቲ ሞያዊ ክእለት ስራሕ ዝዓይነቱ ይሰርሑ ነበሩ። ይኹን እምበር እቲ ናይ ሽዑ ምምሕዳር ንኤርትራውያን ሰራሕተኛታት ማዕረ መሰል ይህቦም ከም ዘይነበረ ታሪኽ ይሕብር። ደሞዞም ካብ ናይ ኢጣልያውያን ኣዝዩ ዝተሓተ ምንባሩ ጥራይ ዘይኮነስ ኣብ መነባብሮን ማሕበራዊ ህይወት እውን ኣፈላላይ ይገብረሎም ነይሩ። ስለዚ ህንጻ ፊያት ታግሌሮ ፍርያት ናይ ኢጣልያዊ ንድፍን ክእለትን ምህንድስናን ጥራይ ዘይኮነ ናይ ብዙሓት ኤርትራውያን ሰራሕተኛታት ጻዕርን ረሃጽን እውን እዩ። ህንጻ ፊያት ታግሌሮ ብቅርጺ ነፋሪት ንኽትንደፍ ዝገበሮ ምኽንያት ኣብቲ እዋንቲ ኣብ ኤርትራ ዓብሊሉ ዝነበረ ናይ ስነ ህንጻ ቅዲ ፖለቲካዊ ኩነታት ከምኡውን ምስቲ እቲ ህንጻ ዘገልግለሉ ዝነበረ ዕላማ ዝተኣሳሰረ እዩ። እቶም ቀንዲ ምኽንያታት ድማ እዞም ስዕብ እዮም። ቀዳማይ ጽልዋ ናይ ፉቱሪስት ስነ ህንጻ። እቲ ቀንዲ ምኽንያት መሃንድስ ጁሴፔ ፔታዚ ዝተኸተሎ ናይ ፉቱሪዝም ስነ ጥበባዊ ቅዲ እዩ። ፉቱሪዝም ኣብ መጀመርታ መበል 20 ክፍለ ዘመን ኣብ ኢጣልያ ዝጀመረ ኮይኑ ንዝሓለፈ ታሪኽ ብምንጻግ ንፍጥነት ንቴክኖሎጂ መራኸቢታትን ከም መኪናን ነፋሪትን ዝኣመሰሉ ነገራት ናይ ፍጥነት ምዕባለታት ዘተኮረ እዩ ነይሩ። ኣብቲ እዋንቲ ነፋሪት ናይ ፍጥነት ሓይልን ዘመናውነትን ዝለዓለ ኣብነት ጌርካ ትውሰድ ነይራ። ስለዚ ነቲ መዐደሊ ነዳዲ ብቅርጽ ነፋሪት ምህናጽ ነዚ ናይ ፉቱሪዝም ፍልስፍና ዘንጸባርቕን ንመጻኢ ብሩህ ተስፋ ዝህብን ተግባር እዩ ነይሩ። ኣብ 1930ታት ኣብ ውሽጢ ፉቱሪዝም ኤሮፒታራ ዝበሃል ንኡስ ቅዲ ህንጻ ተፈጢሩ ነይሩ። እዚ ድማ ንነፋሪትን ካብ ላዕሊ ንታሕቲ ንዘርኢ መሬትን ዝስእል ቅዲ ኮይኑ ነቲ ናይ በረራ ስምዒትን ናጽነትን ዘጉልሕ ነይሩ። ንድፊ ናይ ፊያት ታግሌሮ ነቲ ኣብ ስነ ጥበብ ዝነበረ ኣተሓሳስባ ኣብ ስነ ህንጻ ዘንጸባረቐ እዩ። ካልኣይ ፖለቲካውን ወተሃደራውን ምልክት እዩ። ኣብቲ እዋንቲ ኤርትራ ብፋሽስታዊ ስርዓት ሞሶሊኒ እትመሓደር ነይራ። እዚ ስርዓት እዚ ንበረራን ሓይሊ ኣየርን ከም መርኣያ ናይ ሃገራዊ ሓይልን ቴክኖሎጂያዊ ምዕባለን ገይሩ ይጥቀመሉ ነይሩ። ብፍላይ ድሕርቲ ኣብ 1935 ሞሶሊኒ ምስ ኢትዮጵያ ዝገበሮ ኩናት ሓይሊ ኣየር ከም ወሳኒ ወተሃደራዊ መሳርሒ መጠን ይርአ ነበረ። ስለዚ ኣብ ሓንቲ ካብቶም ቀንዲ ከተማታት ናይቲ ኣፍሪቃ ኦሪየንታለ ኢታልያና ዝበሃል ግዝኣቶም ዝነበረት ኣስመራ ብቅርጺ ነፋሪት ምህናጽ ነቲ ፖለቲካውን ወተሃደራውን ሓይሎም ዘርኢ ምልክት እዩ ነይሩ። ሳልሳይ ተግባራውን ኣከባብያውን ምኽንያት። እቲ ንድፊ ምስቲ ናይቲ ህንጻ ኣገልግሎት ዝተኣሳሰረ እዩ ነይሩ። እቲ ህንጻ መዐደሊ ነዳዲ ማለት መኪና ዝመላለሳሉ ቦታ ስለ ዝነበረ ንድፊ ናይ ፍጥነትን መጓዓዝያን ዝኾነ ነፋሪት ምውሳድ ኣገራሚ ነበረን። እቲ ህንጻ ኣብ ሓደ ኣገዳሲ መስቀላዊ ጽርግያ ማለት ናብ ማዕርፎ ነፈርቲ ዝወስድ መንገዲ ምህላው እውን ምስቲ ንድፊ ዝሳነ እዩ ነይሩ። እቶም ክንፊ ነፋሪት ዝመስሉ መጽለሊታት ነቶም ነዳዲ ዝገዝኡ ዓማዊልን መካይኖምን ካብ ፀሓይ ንምክልኻል ዘገልግል ተግባራዊ ጥቕሚ እውን ነይርዎ እዩ። በዚ ምኽንያት ንድፊ ፊያት ታግሌሮ ሓደ ስነ ጥበባዊ ስራሕ ጥራይ ዘይኮነስ ናይቲ እዋንቲ ፍልስፍና ፖለቲካን ቴክኖሎጂን ዘንጸባረቐ ዝተዋሃደ ስራሕ እዩ። እዚ ብስነ ህንፃዊ ንድፉ ኣብ ዓለም ፍሉጥ ዝኾነ ህንፃ ፊያት ታግሌሮ ምስ ተሰርሐ ብቐጥታ ከም ሓደ ዘመናዊ መዐደሊ ነዳዲ ማለት ፊሊን ስቴሽን ኮይኒኡ ኣገልግሎት ክህብ ጀሚሩ። እዚ ህንፃ እዚ ካብ መጀመርታኡ ከም ተራ መዐደሊ ነዳዲ ጥራይ ዘይኮነስ በቲ ናይ ፉቱሪስት ቅዲ ንድፊ ኣቢሉ ንጥፈት ቴክኖሎጂ ዘንጸባርቕ ማእከል ኮይኒኡ ተሰሪሑ። እቲ ህንፃ ዝህቦም ዝነበረ ቀንዲ ኣገልግሎታት እንተደኣ ተዓዚብና ቀዳማይ ከም መዐደሊ ነዳዲ። እቲ ቀንዲ ዕላማ ናይቲ ህንፃ ንመካይን ነዳዲ መዕዳሊ ነይሩ። እቶም ከም ናይ ነፋሪት ኣኽናፍ ኮይኖም ዝተሰርሑ ነፍሲ ወከፎም 15 ሜትሮ ዝንውሓቶም መጽለሊታት ከምቲ ኣቐድማ ኣቢልና ዝገለጽናዮ ነተን ነዳዲ ዝመልኣ መካይን ካብ ፀሓይ ይከላኸል ነይሩ። ካልኣይ ቤት ጽሕፈት። ኣብቲ ማእከላይ ግንቢ ናይቲ ህንፃ ናይቲ መዐደሊ ነዳዲ ስራሕ ዘካይዱ ቤት ጽሕፈታት ነይሮም እዮም። ሓደ ካብዚኦም ንናይ ፊያት ወኪል ዝነበረ
ዶክተር ታግሌሮ ዝግልገለሉ ዝነበረ ቤት ጽሕፈት እዩ። ድኳንን መኽፈሊ ገንዘብን ኣብቲ ውሽጢ ህንጻ ንዓማዊል ዘድልዩ ነገራት ዝሽየጠሉ ንእሽቶ ድኳን ከምኡውን ገንዘብ ዝኽፈለሉ ክፍልን ነይርዎ እዩ። እዚ ነቲ ቦታ ሓደ ሙሉእ ኣገልግሎት ዝህብ ማእከል ክገብሮ ኽኢል እዩ። ካልእ መዕረፍን መራኸብን እቲ ህንጻ ኣብ ሓደ ኣገዳሲ መስቀላዊ ጽርግያ ማለት ናብ ማዕርፎ ነፈርቲ ዝወስድን ናብ ቀንዲ ከተማ ዘእቱ መንገዲ ስለ ዝነበረ ንህዝቢ ከም መዕረፍን መራኸብን ኮይኑ የገልግል ነይሩ። ኣብቲ እዋን እቲ ኣብ ኣስመራ ንዝነበራ ኣስታት 50,000 መካይን ከም ቀንዲ መዐደሊ ነዳዲ ኮይኑ ኣገልጊል እዩ። ድሒሩ እዚ ህንጻ እዚ ካብቶም ዝበለጹ ናይ ፊያት ወኪል ማእከላት ኣብቲ ብኢጣልያ ኣፍሪቃ ኦሪየንታለ ኢታልያና ተባሂሉ ዝፍለጥ ዝነበረ ዞባ ኮይኑ እቲ ህንጻ ክሳብ ኣብ ቀረባ እዋን እውን ከም መዐደሊ ነዳዲ ናይ ሸል ኮይኑ ኣገልጊል እዩ። ስለዚ ህንጻ ፊያት ታግሌሮ ካብ ምምራቑ ጀሚሩ ከም መዐደሊ ነዳዲ ጥራይ ዘይኮነስ ከም ቤት ጽሕፈት፣ ድኳን ከምኡውን ንህዝቢ ከም መዕረፍን መራኸብን ማእከል ኮይኑ ዘገልገለ ታሪኻዊ ህንጻ እዩ። ዶክተር ታግሌሮ ኣብቲ እዋን እቲ ኣብ ኣስመራ ናይ ፊያት ወኪል ዝነበረ እዩ። ዋንኡን ዋና ኣካያዲ ስርሑን እዩ ነይሩ። እቲ ህንጻ ንዕዑ ዝኸውን መዐደሊ ነዳዲ ጌርካ እዩ ተሓሲቡ ተሃኒጹ። ስሙ ኣብዚ ህንጻ እዚ ክሰፍር ዝኽኣለሉ ምኽንያት ብቐጥታ ምስ ዋንነቱን ዕላማ ናይቲ ህንጻን ዝተኣሳሰረ እዩ። ዶክተር ታግሌሮ ናይታ ኣብ ዓለምና ዓባይ ናይ መካይን መፍረ ዝኾነት ኩባንያ ፊያት ኣብ ኣስመራ ዝነበረ ወኪላ እዩ። እቲ መዐደሊ ነዳዲ ድማ ንዕዑ ከም ናይ ፊያት መሸጥን መዐደልን ማእከል ኮይኑ ከገልግል እዩ ተሰሪሑ። በዚ ምኽንያት እዚ እቲ ህንጻ ናይቲ ዋና ወኪል ስምን ማለት ታግሌሮ ናይቲ ብምልክት ንግዱ ዝፍለጥ ኩባንያን ማለት ፊያት ብምውሃድ ፊያት ታግሌሮ ተባሂሉ ክጽዋዕ ክኢል እዩ። እዚ ማለት እቲ ህንጻ ናይ ዶክተር ታግሌሮ ዝኾነ ናይ ፊያት መዐደሊ ነዳዲ ዝብል ትርጉም ኣለዎ። ዶክተር ታግሌሮ ነቲ መዐደሊ ነዳዲ ክሰርሓሉ ዝመረጾ መሃንድስ ጁሴፔ ፔታዚ እዩ ነይሩ። ፔታዚ ድማ ነቲ ቦታ ካብ ተራ መዐደሊ ነዳዲ ንላዕሊ ሓደ ናይ ስነ ህንጻ ድንቂ ስራሕን መርኣያ ናይቲ ፉቱሪስት ቅዲ ክኸውን ገይርዎ እዩ። ስለዚ ዶክተር ታግሌሮ ብቐጥታ ናይቲ ህንጻ መሃንድስ ወይ ንድፊ ዘውፅአ ሰብ እኳ እንተዘይኮነ እቲ ህንጻ ንዕዑ ከገልግል ዝተሃንጸ ስለ ዝኾነ ስሙ ክሳብ ሎሚ ኣብዚ ታሪኻዊ ህንጻ ዝሰፊሩ ይርከብ። እቲ ስም ናይ ዋንነትን ናይ ንግዲ ምልክትን ታሪኽ ኮይኑ ዝዝከር። መሃንድስ ጁሴፔ ፔታዚ መብዛሕትኡ ናይ ስነ ህንጻ ስርሑ ዘበርከተ ኣብ ኤርትራ እዩ፣ ብፍላይ ድማ ኣብ ከተማ ኣስመራ። ብዘይካ ኣብ ኣስመራ ኣብ ካልእ ከተማታት ዓለም ልክዕ ከም ህንጻ ፊያት ታግሌሮ ዝበለ ብቕርፂ ነፋሪት ዝተሰርሐ ህንጻ ኣይሃነፀን። ህንጻ ፊያት ታግሌሮ ናይ ፔታዚ ዝለዓለ ድንቂ ስራሕ ዝተረኣዮ ጌርካ ይውሰድ። ስለዚ ህንጻ ፊያት ታግሌሮ ናይ ፔታዚ ፍሉይ ሓደ ዓይነት ኣብ ካልእ ዘይተደግመ ስርሑ እዩ። ኣብዚ እዋን እዚ ህንጻ ፊያት ታግሌሮ ንቐጥታዊ ንግዳዊ ኣገልግሎት ዘይኮነ ቀንዲ ኣተኩሩ ኣብ ታሪኻዊ ሓለዋን ቱሪዝምን እዩ ዘሎ። ክሳብ ኣብ ቀረባ ዝሓለፈ እዋን ናይ ሸል መዐደሊ ነዳዲ ኮይኑ ኣገልጊሉ እኳ እንተነበረ ሎሚ እቲ ንጥፈታቱ ደው ኣቢሉ እዩ። ህንጻ ፊያት ታግሌሮ ኣብ ኤርትራ ኣብ ትሕቲ ቀዳማይ ደረጃ ዝተመዝገበ ታሪኻዊ ቅርሲ ስለ ዝኾነ ይኹን ዓይነት ለውጢ ወይ ምምሕያሽ ንኽግበረሉ ብሕጊ ኩልኩል እዩ። እዚ ድማ እቲ ህንጻ ንሓዋሩ በቲ ዝነበሮ ታሪኻዊ ትሕዝትኡን ቅርጹን ክቕጽል ዘኽእል እዩ። እቲ ህንጻ ኣብ 2003 ዓመተ ምህረት ዳግመ ጽገና ተገይሩሉ እዩ። እዚ ህንጻ ሎሚ ሓደ ካብቶም ቀንዲ መስሕብ ቱሪዝም ኣብ ከተማ ኣስመራ እዩ። ናይ ስነ ህንጻ ተምሃሮ፣ ታሪኽ ዘጽንዑ ተምሃሮ ከምኡውን በጻሕቲ ካብ መላእ ዓለም ነዚ ድንቂ ስራሕ እዚ ንምዕዛብ ይመጹ። እዚ ህንጻ ኣስመራ ኣብ 2017 ብዩኔስኮ ንኽትምዝገብ ሓደ ካብቶም ቀንዲ ኣበርክቶ ዝገበረ ሃብቲ እዩ። ህንጻ ፊያት ታግሌሮ ንሓያሎ ኤርትራውያን ከም ኣብነት ሃገራዊ መንነትን ሓበንን ኮይኑ የገልግል። ወላ እኳ ኣብ ግዜ መግዛእቲ ኢጣልያ ዝተሃንጸ ይኹን ኤርትራውያን ነዚ ህንጻ እዚ ብጻዕሮምን ብጉልበቶምን ዝሃነጽዎ ክሳብ ዝኾነ ከም ናቶም ሪኦም ሓልዮሞን ተኸናኺኖሞን እዮም። ስለዚ ህንጻ ፊያት ታግሌሮ ታሪኻዊ ቅርሲ፣ ቱሪዝማዊ መስሕብ ከምኡውን ምልክት ናይቲ መዘና ኣልቦ ስነ ህንጻዊ ሃብቲ ኣስመራ ኮይኑ ይርከብ ኣሎ። ዝኸበርኩም ተኸታተልትና ታሪኽና ክንፈልጥ ግቡእና ክሳብ ዝኾነ
እዚ መደብዚ ናብ ኩሉ ንኽባጻሕ ሼር ክትገብርዎ ንምሕጸነኩም ስለምክትታልኩም ኣዚና ንመስግን ኣብ ቀጻሊ የራኽበና ሰሰናዩ